ዝርዝር ዜና ካብ ዘመነ ማሪቆስ ናብ ዘመነ ሉቃስ ዘሰጋገረ በዓል ቅዱስ ዮሐንስ ሎም 11 መስከረም አመላ ሃገር ብድምቀት ተባዒሉ ኣብ ከተማ አስመራ ብምትሕብባር ሚኒስትሪ ዜናን ምምሕዳር ንኡዞባ ገጀረትን ኣብ መዘናግዒ ማእከል ሃዋኪል ዝተኻየደ መደብ አማሕዳሪት ንኡዞባ ገጀረት ወይዘሮ ትብለጽ ተወልደ ኣብ ዘስማዕቶ ቃል በዓል ቅዱስ ዮሐንስ ምስ ጥሉልን ተስፉን ክራማት ይበዓል በምህላው ፍሉይ ከም ዝገበሮ ብምጥቃስ ሃይማኖታዊ በዓላትና አካል ባህልን ምክብባርን ህዝቢ ኤርትራ ብምዃኑ መርአይ ሓድነትናን ስኒትናን ከም ዝኾነ አስሚራትሎም ወይዘሮ ጽገሬዳ ስዒባ ነበርቲ ምምሕዳር ንኡዞባ ገጀረት ኣብ ልምዓታዊ መደባት ንኡዞባኦም ዝጻወትዎ ዘለው ተራ ብምጓስ ንምእመናን ርሑስ በዓል ንመላእ ህዝቢ ኤርትራ ድማ ሰናይ ክራማት ተመንያ ኣብታ አጋጣሚ አማሕዳሪ ዞባ ማእከል ሜጀር ጀነራል ሮመዳን ዑስማን አውሊያይ ከምኡን ካልኦት ሰበስልጣን መንግስትን ግንባርን ከምኡን ብርክት ዝበሉ ዕድማት ተረኺቦም ነይሮም እቲ መደብ ጉጅለ ያታ ዞባ ማእከልን ዓበይቲ ስነ ጥበባውያን ዝሓቆፈት ጉጅለ ባህሊ ሶይራን ብዘቕረቦ መሰናዶታት ደሚቑ ነይሩ ኣብ ወርሒ ታሕሳስ 2011 ኣብ ሞንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ኣብ ቴክኒካውን ቁጠባውን ጽላታት ንምትሕጋዝ ብዝተበጽሐ ስምምዕ መሰረት 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምስራሕ ብ28 ሰነ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ውዕል ተኸቲሙ በዚ መሰረት ትማሊ 10 መስከረም እምነ መሰረት ናይታ ህንጻ ተነቢሩ ጸብጻቡ ብርሃነ ዓንደ መስቀል አዳሊወሎ አመንጎ መንግስታት ኤርትራን ህዝባዊት ሪፓብሊክ ቻይናን በመሰረት ዝተበጽሐ ናይ ምትሕግጋዝ ስምምዕ ኣብ ኢንስቲትዩት ቴክኖሎጂ ኤርትራ ልዕሊ 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምህናጽ 10 መስከረም እምነ መሰረት ተነቢሩ ኣብቲ ላዕለወ ሰበስልጣን መንግስትን ግንባርን ዝተረኽብሉ ስነ ስርዓት ሚኒስተር ትምህርቲ አቶ ሰመረ ርእሶም ኣብ ዘስምዖ ቃል እቲ ክህነጽ ተወጢኑ ዘሎ ሓድሽ ኮሌጅ ስነ ፍልጠት ኣብ ርእስቲ ኣብ መስርሕ ምምሃርን ምስትምሃርን ዘለዎ ዓብይ ድርኺት መርአያ ናይቲ ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን እናማዕበለ ዝመጽእ ዘሎ ዝምድና ምዃኑ አብሪሁ ምክትል ፕሬዚደንት አካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋ ሚካኤል ሃይለ በወገኑ ከጋጥም ዝጸንሐ ጸገማት ምስ ምህናጽ ናይዚ ሓድሽን ዘመናውን ህንጻ ከቃልል ምዃኑ ጽኑዕ እምነቱ ገሊጹ አምባሳደር ቻይና ኣብ ኤርትራ ሚስተር ኒው ቺያንግ ብጊዱ መስርሕ ህንጸት ናይቲ ኮሌጅ ኣብቲ ዝተመደበሉ ግዜ ክዛዘም ዘለዎ ትምኒ ድሕሪ ምግላጽ ኤርትራ ኣብ ምዕባለ ጽላት ትምህርትን እተርእዮ ዘላ ገስጋስ ብምምጓስ ኣበርክቶ ሃገሩ ኣብዝን ካልእን ልምዓታዊ መደባት ኤርትራ ንምድንፋዕ ጻዕርታቱ ከም ዘዛይድ ሓቢሩ ምክትል ፕሬዚደንት ናይቲ ህንጻ ናይ ምስራሕ ሓላፍነት ዝወሰደ ኩባንያ ህንጻ ሲቪል ኢንጂነሪንግ ሚስተር ዛሆ ዞንኪንግ በወገኑ እቲ ዝካየድ ህንጻዊ ስራሓት ምስ ኤርትራውያን ሰብ ሞያ ተመክሮ ንምልምዋጥን ሓጋዚ ምዃኑ ብምጥቃስ ብዝተበጽሐ ምርዳእ መሰረት ኣብ እዋኑ ንኽዛዘም ኣበርቲዖም ከም ዝሰርሑ ኣነጺሩ ብመሰረት እቲ ብ28 ሰነ ዝተኸተመ ሰነድ እቲ ኣብ ቀጽሪ ኢንስቲትዩት ቴክኖሎጂ ኤርትራ ኣብ 18000 ሜትር ዝተደኮነ በዓል 3 ደርቢ ህንጻ ምስ ሙሉእ ትሕተ ቅርጹ ኣብ ውሽጢ 30 ኣዋርሕ ክዛዘም ምዃኑ እቲ ዝረኸብናዮ ሓበሬታ የመልክት እቲ ህንጻ ኣብያተ ጽሕፈት መምሃሪ ክፍልታት ኣብያተ ንባብን ኣብያተ ፈተነን ዘጠቓለለ ኮይኑ ኣብ ምስፋሕ ኣገልግሎታት ኮሌጅ ስነ ፍልጠትን ምድንፋዕ ስነ ፍልጠታዊ ምርምራዊ ስራሓትን ልዑል ኣበርክቶ ከም ዝህልዎ እቲ ሓበሬታ ወሲኹ ኣረዲኡ ሓረስቶት ዞባ ዓንሰባ ንኽረማት ዘድሊ ቅድመ ምድላዋት ሳላ ዝገበሩ ንዝተረኽበ ጽቡቕ ዝርግሐ ዘለዎ ዝናብ ብግቡእ ከም ዝተጠቕሙሉን ዝራእቶም ኣብ ጽቡቕ ደረጃ ከም ዝርከብን ምስ ኣማሕዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝገበርዎ ርክብ ገሊጾም ኣቶ ዓሊ ብጽሓፊት ህግደፍ ኣብቲ ዞባ ወይዘሮ ኣመተ ንጉሰ ተሰንዩ ኣብ ንኡሳን ዞባታት ሓጋዝ ዒላበ ዕድል ሓመል ማሎን ከረንን ኣብ ዝገበሮ ዕደት ኣብ ዝሓለፈ ዓመታት ሓረስቶት ናይ ደርቂ ኩነታት ሃሲቦም ምንባሩ ሎማ ዓመት ግን ክራውቶም ብምድልዳል ግቡእ ቅድመ ምድላዋት ስለ ዝገበሩ ምስ ሰናይ ክራማት ተደማሚሩ ዝሓሸ ምህርቲ ኣብ ዝሓፍስሉ ትስፉ ደረጃ ከም ዝበጽሑ ተዓዚቡ ኣብተን ንኡሳን ዞባታት ተዘሪኡ ዘሎ ኣካል መብዛሕትኡ ኣብ ፍረ ተበጺሑ እኳ እንተሎ ገለ ከባቢታት ግን ስለ ዝደሓረ ዝናብ ከም ዘድልዮ ዝተገንዘበ ኣቶ ዓሊ ኣብ ግዜ ምዝራእ ትራክተራት ብግቡእ ምምቕራሕ ከምኡውን ስድራ ስዋኣትን ጽጉማትን ተጸኒዖም ኣብ ግዜኡ ዝሓርስሉ ኩነታት ምፍጣር ንዝመጽእ ዓመት ክሕሰበሉ ተላብዩ ኣማሕዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ መወዳእታ ሓረስቶት ንኡዞባ ከርከበት ሕርሻዊ ንጥፈታት ስለዘየካየዱ ሎሚ ዓመት ቃዲሩ ዝተረፈ ሰፍሐን ሃብታምን ጎላጉል ከርከበት ንዝመጽእ ክራማት ብኣጋ ክሕሰበሉ ከም ዝግባእ ኣስሚሩሉ
ኣብ ኣህጉራዊ መድረኻት ስፖርት ዝጭበጥ ዘሎ ዓወታት ቀጻልነቱ ክረጋገጽ ምእንቲ ጻዕርን ውህደትን ስራሕን ትካላት ስፖርት ከም ዘድሊ ኮሚሽን ስፖርት ኤርትራ ገሊጹ እዚ ተገልጸ ኣብ ሞሮኮ ኣብ ዝተኻየደ ቻምፒዮን አትሌቲክስ አፍሪካ 2014 ተሳቲፋ ዝናድ ውጽኢት ንዘመዝገበት ሃገራዊት ጋንታ አትሌቲክስ ኤርትራ ንምትብባዕ ከምኡውን ኣብ ዝተፈላለየ ኣህጉራዊ ውድድራት ንምስታፍ ንዝገሹ አትሌታትን አለይቶምን ንምፍናው ብ3 መስከረም ኣብ ዝተገብረ ስነ ስርዓት እዩ ኣብቲ ላዕለዎት ሓለፍቲ ኮሚሽን ስፖርት ኤርትራ ሃገራዊ ፌደሬሽን አትሌቲክስ ከምኡውን ኣሰልጠንትን አትሌታትን ዝተረኽቡሉ ኣጋጣሚ ኮሚሽነር ስፖርት ኤርትራ አምባሳደር ዘመደ ተኽለ ኣብ ዘስምዑ ቃል ኣብ ኣህጉራውን ዞባውን መድረኻት ስፖርት ዝሳተፉ ዘለዉ ስፖርታውያን ስሞምን ስም ሃገሮምን ንምጽዋዕ ንዘካይድዎ ዘለዉ ጻዕሪ ብምምጓስ ንመጻኢ ኣብቲ ዓውዲ ክዋስኡ ወፍሪ ንዝግበረሎም ተካእቲ ጽቡቕ ኣብነት ምዃኖም ኣብሪሁም እቲ ዓወት ድምር ውጽኢት ውሁድ ጻዕሪ ናይ ኩሎም ኣካላት ከም ዝኾነ ዝጠቐሰ ኣምባሳደር ዘመደ ብዝያዳ ናህሪ ክቕጽልን ንምስሊ ሃገርን ስምዒት ዜጋታትን ብእወታ ክጸልውን ብኣተኩሮ ክስራሓሉ ከም ዝግባእ ብምዝኽኻር ኣካየድቲ ኮሚሽን ስፖርት ስፖርታውያንን ኣብቲ ዓውዲ ዝዋስኡ ካልኦትን ናይ ስልጠናን ትምህርትን ዕድላት ረኺቦም ብሞያ ዝዓብይሉን ኣብ ዓውዲ ስፖርት ዓይነታዊ ለውጢ ዘምጽኡሉን ባይታ ክጣጣሕ ምእንቲ ጻዕርታት ከም ዝግበር ኣረዲዩ ሃገራዊት ጋንታ አትሌቲክስ ኤርትራ ኣብ ዝሓለፈ ወርሒ ነሓሰ ኣብ ሞሮኮ ኣብ ዝተኻየደ ቻምፒዮና አትሌቲክስ አፍሪካ 2014 ኣብ ናይ 10,000 5,000 ሜትሮ ውድድራት ብቅደም ተኸተል ወርቅን ናሕስን ሜዳልያታት ጨቢጣ ብዓወት ንሃገራ ምምላሳ ይፍለጥ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ቅሮራ መነባብሮ ህዝቢ ንምንጥጣሕ ዝሰላሰል ዘሎ መደባት ልምዓት ንምዕዋት ንጡፍ ተሳታፍነት ዜጋታት ኣገዳሲ ምዃኑ ኣመሓዳሪት ንኡስ ዞባ ኣቶ ሳልሕ ማሕሙድ ንኤሪና ብዝሃቦ ሓበሬታ ገሊጹ ኣቶ ሳልሕ ድሕሪ ናጽነት መንግስቲ ምዕሩይ ማሕበራዊ ኣገልግሎታት ኣብ ኩሉ ከባቢታት ብሓፈሻ ርሑቕ ገጠራት ድማ ብቐንዱ ንምውዳድ ጻዕርታት ከም ዘካየደን የካይድ ከም ዘሎን ብምብራህ ኣብ መዳይ ኣገልግሎት ጥዕና ቀረብ ማይ ትምህርትን ካልእን ዝተኻየደ ስራሓት ኣብ ምዕባለት ከባብን መነባብሮ ህዝብን መሰረታዊ ለውጢ የምጽእ ከም ዘሎ ረዲዩ ኣፍልጦ ሕብረተሰብ ኣብ ጥቕምን ኣገዳስነትን ምጥርናፍ ዓድታት እናበረኸ ይመጽእ ከም ዘሎ ዛጊት ኣብ እማህሚመ ቅሮራን ሻካትን ጥራይ ዘሎ ፕሮጀክት ማይ ኣብ ኩሉ ከባቢታት ንምብጻሕ መደብ ተታሒዙ ይስራሓሉ ምህላው ድማ ገንዚቦም ብዝካየድ ዘሎ ጎስጓስን ኣስተምህሮን ንቕሓትን ኣፍልጦን ህዝቢ ኣብ ዘመናዊ ሕክምና ንዓበየ ይመጽእ ከም ዘሎ ከም ውጽኢቱ ድማ ዜጋታት ብሓፈሻ ክመሓየሽ እንከሎ መጠን ሞት ኣዴታትን ህጻናትን ከም ዝነከየ ዝጠቐሰ ኣቶ ሳልሕ ቁጽሪ ተገልገልትን እናበረኸ ብምምጽኡ ኣብ ቅሮራ ሓንቲ መደበር ጥዕና ከም ዝተሰርሐትን ተወሳኺ ካልእ መደበር ጥዕና ክትህነጽ ምዃናን ኣብሪሁም ምዕባይ ቁጽሪ ዝኽፈታ ዘለዋ ትካላት ትምህርቲ ንዕቤት ተሳታፍነት ተማሃሮ ብእወታ ይጸልዎ ካንተሎ ብሰንኪ ረሕቂ ቦታ መርዓ ትሕቲ ዕድመ ሰበኽሳግማዊ መነባብሮን ካልእን ግን ኣብ ማእከላይን ካልኣይን ደረጃታት ተሳታፍነት ተማሃሮ ምዕሩይ ከም ዘየለ ብምሕባር ነቲ ጸገም ንምቅላል ጎስጓስ ክካየድን ኣሕዳሪት ቤት ትምህርቲ ንምኽፋትን ኣብ ምርድዳእ ተበጺሑ ምህላዋ ነጺሩ ኣመሓዳሪ ንኡስ ዞባ ቅሮራ ኣቶ ሳልሕ ማሕሙድ ኣብ መወዳእታ ህዝቢ መነባብርኡ ንኸመሓይሽን ደቁ ናብ ማእዲ ትምህርቲ ንምልኣኽን ብሓፈሻ ድማ ተሳትፉ ኣብ ምዕባለ ከባቢኡ ክብ ከብል ተላብዩ ንኡስ ዞባ ቅሮራ ኣሳብ 22,000 ነበርቲ ኣለዎ ዝኸበርኩም ተኸታተልትና ደጊምና ርሑስ ኣውደ ዓመት ናይ ሎም ምሸት ዜና ዝፈጺምና ኣለና ብሩኽ ምሸት